እዘን ሰለስተ ሕጂ ዘርእየኩም ናይ እንግሊሽ ኤክስፕሬሽን ትፈልጥዎ እንድሕፀኒሕኩም በቃ ናይ እንግሊሽ ማስተራት ኢኹም ንስኹም ናይ እንግሊሽ ንፉዓት ኢኹም ኣንበሶት ኢኹም ኦኬ ተቐዳመይቲ ኣይተብዝሓዮ ንምባል ንኣብነት ሓደ ሰብ ስቕ ኢሉ ይጭቕጭቐኩም ገለመለ ወይ ከዓ ንኣብነት ከም ዝግበር ኢልኩም ትገብሩ ምሽ ድሕሪኻ መሊስኻ ተወሳኺ ከም ዝግበር ተብዝሖ ዘለኻ ሓቂ ሕጅስ ንምባል ወይ ከዓ ኣይተብዝሓዮ ንምባል እንታይ ትብሉ ኣይተብዝሓዮ ንምባል don't push it እታ ኸለይቲ ሓደ ሰብ እንድሕር ስቕ ኢሉ ንኣብነት ኣታ ቀልጥፍ ንኸይድ ይብለኩም ድሕር ሃልዩ ኣይተሃውኸኒ ቀስ ኢልና ኣይተሃውኸኒ ክትብሉ ተለኹም እንታይ ትብሉ ኣይተሃውኸኒ don't rush me man ትብሉ ማለት እዩ እዝን casually ሳልሰይቲ ንኣብና ምስ ሰብ ትባእሱ ኣለኹም ንኣብነት ንበል ወይ ከዓ ክልተ ሰባት ይባእሱ ኣለዉ ሽዑኡ እቲ ሓደ ፈሊጡ ኩሉ ሰብ መታን ክሰምዕ ኣብቲ ከባቢ ዘሎ ሙሉእ መታን ክሰምዕ ኣታ ወዲ ዘገለ ወይ ከዓ እናተባእስኩም እናተፃራረፍኩም ከለኹም ማለት እዩ ኣታ ከምዚ ዶ ገለ እናበለ ዓዊ ኢሉ በቃ ኩሉ ሰብ መታን ተኣኪቡ እንታይ ኣጋጢሙ ኢሉ መታን ክርኢ ኣታ ከምኡ ትግበር እግርግር ኣይትፍጠር ንምባል እንታይ ትብሉ እግርግር ኣይትፍጠር ክትብሉ don't make a scene ትብሉ ማለት እዩ እዚአን ትፈልጥዎ እንደነርኩም ከይሓሰኹም ኣብ ኮመንት ጻሕፉለይ ክንደይ ከም ዝረኸብኩም ከምዚ ዓይነት ናይ እንግሊሽ ቪድዮ ከምኡ ናይ ቴክኖሎጂ ቪድዮ ንምርካብ ነዚ ቻነል ፎሎ ግበርዎ ነዚ ቪድዮ ከዓ ላይክ ሼር ግበርዎ ዝኾነ ሕቶታት ኢልኩም ከዓ ኮመንት ጻሕፉለይ ናይ ቴክኖሎጂ ቪድዮ ብሰፍሐ ብዲቴይል ክትረኽቡ ተለኹም ዘራእቲ ኣፒልኩም ሰርች ምግባር ኣብ ዩቲዩብ ትረኽቧ ትኽእሉኹም ወይ ከዓ ኣባዮን ኣብ ኮመንትን ገድፈልኩም እየ ኣብኡ ምጥዋዕ ናብ ናተይ ቻነል ክወሰኩም እዩ ብስፍሕ ዝበለ ናይ ሞባይል ምስ ቴክኖሎጂ ዝተተሓሓዘ ማለት እዩ ኣብኡ ፖስት ኢለ ኣለኹ ኣብኡ ኣትኹም ክትሪእዎ ትኽእሉ ኢኹም ሰላም እግዚኣብሔር ምስ ኩላትና ይኹን